سلام كبرات تخاتلتي داسني اكسترا نحجي بستدالو علتو زيناتات حدا تحلقي مسل غازيطنياتات زخونه ودب ኤርትራ زحوسه اوصيو ዘሎ ጸብጸብ ኣብ ክልል ትግራይ ንህፃናት በዝምልከት ዩኒሴፍ ዘውጽኦ ሓበሬታ ኣብ ኢትዮጵያ ኣብ ልዕሊ 12.9 ሚሊዮን ህዝቢ ዘንጸላል ዘሎ ሓደጋ ጥምየት ኣብ ክልል ቤንሻንጉል ተፈጢሩ ዘሎ ሓድሽ ኩናት ከጀምር ዝኽእል ወጥሪ ምስ ጉዳይ ትግራይ ብዝተሓዝ ሕብረት ኤውሮጳ ኣብ ልዕሊ ኢትዮጵያ ወሲድዎ ዘሎ ስጉምቲ ኣብ መንጎ ኢትዮጵያን ሱዳንን ተጀሚሩ ዘሎ ውግእን ካልእን ዝድህስስ ዜናታትን ትንተናታትን ሒዘልኩም መጽለኹ ሰናይ ንምክትታል ጊዜ እንዳተመንኹ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ይዕድመኩም أبز عمت بالدرجة علم قد محجة ترأي بزيفلت ملكع بركت زبول غازيطنياتات كمز تأثرو تحلقي مسلات غازيطنياتات زخونه CPJ زبهال ودب أبزو صوت أبصاب أفليتو إذا ودب أوتي وأبزلو زرزر غازيطنياتات أسر هاجرات كأ إيرتران إثيوبيان أب قداموت عسرة تسريعن زلوا خوينن أب إثيوبيا بزلو بوليتيكاو زي مررقان وتهدراو جيتن بركت زبول غازيطنياتات كمز تأثرون أبز حلف عمت حدا غازيطنيات تأثيرو زنبره أبز حجة وانجن بوحد شوعت غازيطنياتات اب تحت قيد خمسه اتو غليصو اتو ودب قصيلو اب اوان لبده منغستات نمسرح فردا ادناوغيم نابيت مأسرت زغبر مبصح دريتهم اب مأسرت زلو حدغات عنا شلل تباهيلو بز مخنيات كاب حافشا كابتن ابز زرزر اتين زلو هاجرات كلته غازيطنياتات ابيت مأسرتن كلو كم زموت غليصو بحافشا خا كساب زورح طراي بوحدو 274 غازيطنياتات تأثيرهم كم زلون ኢትዮጵያን ቤላሩስን ከአብ በዝሕ ማእሰርተ ጋዜጠኛታት ወሲኹ ዝተረአየለን ሃገራት ኮይነን ከም ዘለዋ ሓቢሩ ካብ ሃገራት ትሕተ ሰሃራ አፍሪቃ ኤርትራ ካሜሩን ቡሩንዲ ማሊ ደቡብ ሱዳንን ኡጋንዳን በሓፈሻ 75 ጋዜጠኛታት አሲረን ከም ዘለዋ ክግለጽ እንከሎ በሓፈሻ ድማ ኣብቲ ተዘርጊሑ ዘሎ ዝርዝር ጋዜጠኛታት ዝኣስረ ሃገራት ኢትዮጵያ መበል 7 ደረጃ ክትስራዕ እንከላ ኤርትራ ከዓ መበል 16 ደረጃ ተሰሪዓ ዘላ حانتي السودان تريبين تبهل معكن زينة أمونغو حيلتا السودانن بمنغست إثيوبيا زدقوفو ملشاتاتن أبت السودان دحر 25 عامتات زملستو مريتا يتبلو كبابي وقع تخفيتو خمزولا غليصا اتا معكن أبت زرقحاتو زلات صبصاب اتوم بمنغست إثيوبيا دقف زلوهم ملشاتات نوت هادرا السودان آدبيون بمصنح متقعات دحر مخفات حدا سرقين تمعرق زلو وتهدر السودان هي وتخسئن انكولو 10 خالق دمام مقدوات خقات من كولو دحر إدما وتهدر السودان أبت خبابي ببزح بممصا أمونغو أمن أمونغوتم بمنغست إثيوبيا زدقوفو ملشاتات وقع يقصل كم زلو أفليطا إذا معكن وسيخان تكابت مال جميرو زلو وقع بزملكت أبز إوان حيلتا السودان توسخ حيلتات بممصا أب كبابيتات الأسرة كومدما مبرق ود عرود أب القريشة زبها الكبابن أب كالي أبو الطيور زبها الكبابن حيلتا السودان متقعت سلزوردم تمالن لومن اتو وقع يقصل كم زلو يا قليس أزلا كم زفلت إذا حجي أمونغو حيلتا السودان ملشاتات إثيوبيان وقع تخفيتو اللي زلو كبابي بشحات هكتارات زقمت لمعنى يحرشا بوتاتات يزركبا بسن كتياب كلل تግራይ زقصل ዘሎ ጎንፂ ንኣስታት 2.3 ሚሊዮን ህፃናት ዘድልዮም ሰብኣዊ ሓገዝ ምብጻሕ ከም ዘይተኻለ ዘሎ ውድብ ሕብራት ሃገራት ኣፍሊጡ ናብቲ ኣብዚ እዋን ውግእ ዝካየደሉ ዘሎ ክልል ሰብኣዊ ሓገዝ ንምብጻሕ ውድብ ሕብራት ሃገራት ምስ መንግስቲ ፌደራል ተሰማሚዑ ተባሂሉ እኳ እንተነበረ እቲ ሓገዝ ግና ናብ ኩሉ ክባጻሕ ስለ ዘይከኣለ ትማሊ ሓለፍቲ ውድብ ቁጥዖም ክገልጽዮም ተራእዮም ነይሮም ሕጂ ከዓ ነቶም ሰብኣዊ ሓገዝ ዝጽበዩ ቆልዑ ኣመልኪቱ ኣካል ውድብ ሕብራት ሃገራት ዝኾነ ዩኒሴፍ ድሕነት ናይቶም ዝተሰዱን ኣብ ምፍንቃል ዘለዉ ህፃናት መውሓስ ቀዳምነት ክወሃቦ ግድን እዩ ናብቶም ስድራቤታት ቆልጡፍ ቀጻሊ ዘይኮነታዊ ፍትሓውን ዝኾነ ቀረብ ናብቲ ዝርከብሉ ቦታ ክበጽሖም ጻውዒትና ነቕርብ በመባልዩ ተዛሪቡ ዝርከብ እዚ ውድብ ሕብራት ሃገራት ክኸውን ኣለዎ ኢሉ ዝጽውዓሉ ዘሎ ናይ ሓገዝ መንገድታት እንድሕር ዘይተኸፊቱ ግና ከም መግቢ ዝኣመሰሉ ቀረባትን ሕፅረት መኣዛን ንምምላእ ዝሕግዙ ፍሉያት መግብታትን ንህፃናት ከምኡ ድማ መድሃኒት ነዳድን ካልኦት ኣገደስቲ ነገራትን ኣብ እዋኖም ናብቶም ቆልዑ ክባጽሑ ስለ ዘይክእሉ ዝኸፍአ ኩነታት ክፍጠር ከም ዝኽእል ይሓቢሩ مزب زتأساسر دما حجي وصي زلت صاب كم زحبرو اب ኢትዮጵያ بسنك كورونا አንበጣ ቆጠባው ቀለውላውን ወግእን ካብዚ መጽወረ ሓደ ከሳብ ወርሕ 6 ኣስታት 12.9 ሚሊዮን ህዝቢ ሓያል ሓደጋ ናይ ስእነት ምግቢ የንጸላለዎ ከም ዘሎ ተገሊጹ
ኣብ ኢትዮጵያ ኣብ ክልል ትግራይ ዘሎ ኩነታት ከይዕርፈን ከሎ ኣብቲ ቤንሻንጉል ጉሙዝ ተባሂሉ ዝፍለጥ ክልል ሓድሽ ጎንፂ ይጓሃር ከም ዘሎ ተገሊጹ። እዚ ኣብ መተከል ዝበሃል ከባቢ እቲ ክልል ይጓሃር ኣሎ ዝበሃል ግጭት ብወገን ክልል ኣምሓራ ስጉምቲ ክውሰደሉ ዝብል መግለጺታት ድሕሪ ምውጽኡ ነዚ ኣመልኪቱ ኸኣ ቤንሻንጉል ጉሙዝ ኣብ ስልጣን ዘሎ ኣካል ሰልፊ ብልጽግና ዝኾነ መሪሕነት ኣውፂኡ ኣብ ዘሎ መግለጺ እቲ ክልል ነቲ ካብ ክልል ኣምሓራ ክመጽእ ዝኽእል ዝኾነ ይኹን ወተሃደራዊ ምትእትታው ከም ዝነጽግ ይሓቢሩ። እቲ ናይ ቤንሻንጉል መሪሕነት ኣብቲ መንገዲ ማሕበራዊ ገጻት ኢንተርኔት ዘርጊሕዎ ዘሎ መግለጺኡ በዘይ ናይ ፌደራል መንግስቲ ፍቓድ ናብ ሓንቲ ርእሳ ዝኽኣለት ክልል ኣቲኻ ክቃለስ የምባል ኣብ ልዕሊ ህዝቢ ውግእ ምእዋጅ ኮመ መቐጸልታ ተደጋጋሚ ምፍራሕ እዩ። ኣብ መንጎ ክልላት ከኣ ጥዕና ዘለዎ ምሕዝነት ክህሉ ንፌደራል መንግስቲ ኣገዳሲ እዩ። ሓንቲ ክልል ከኣ ኣብ ትሕቲ ፌደራል መንግስቲ መሰል ምሉእ ምቁፅጻር ናይ መሬት ኣለዋ። ስለዚ መሰል ርእሰ ውሳነ ዘለዋ ክልል ኣቲኻ ብዘይ ፍቓድ ፌደራላዊ መንግስቲ ዝግበር ምትእትታው ኣይንቕበልን ብምባል እያ ነቲ ብሓይልታት ክልል ኣምሓራ ክንገብሮ ኢና ዝበሃል ዘሎ ምትእትታው ተቃዊሙ እዩ ዝርከብ። እዚ ከምዚ ኢሉ እንከሎ ድማ ኣካል ናይቲ ኣብ ቤንሻንጉል ጉሙዝ ኣብ መሪሕነት ዝርከብ ሰልፊ ብልጽግና ዝኾነ ናይ ደቂ ኣንስትዮ ምትእኻብ መንግስቲ ፌደራል ከምቲ ኣብ ክልል ትግራይ ሕጊ ናይ ምኽባር ኢሉ ዝጀመሮ ስርሒት ኣብቲ ክልል እውን እቲ ሕጊ ናይ ምኽባር መስርሕ ክደግም እየን ሓቲተን ዘለዋ። ከም ዝፍለጥ ፕሬዚደንት ናይቲ ክልል ዝኾነ ኣሻደ ሓሰን ኣብዚ ዝሓለፈ ቀረባ መዓልታት ነቲ ኣብቲ ክልል ዘሎ ምንቅስቓስ ናይ ዕጡቓት ኣመልኪቱ ኣብ ዝሃቦ መግለጺ ዝኾነ ጭብጢ ከየቕረበ ኢድ ናይ ሕወሓት ኣለዎ ኸቢል እዩ ተዛሪቡ ነይሩ። ሕብረት ኢሮጳ ኣብ ኢትዮጵያ ኣብ ክልል ትግራይ ዘሎ ኩነታት ብጥብቂ ክከታተል ድሕሪ ምጽናሕ ሕጂ ስጉምቲ ወሲዱ ከም ዘሎ ሓንቲ ኣጃንስ ፍራንስ ፕረስ እትበሃል ማዕከን ዜና ገሊጻ። እታ ማዕከን ኣብቲ መግለጺኣ ኣብ ኢዳ ኣትዩ ዘሎ ሓቅነቱ ዝተረጋገጸ ዶኩሜንትታት ከም ዘረጋግጾ ሕብረት ኢሮጳ እቲ ንኢትዮጵያ ክህቦ ሓሲቡ ዝነበረ 90 ሚልዮን ዩሮ ዝበጽሕ ሓገዝ ንግዚኡ ኣቋሪጽዎ ከም ዘሎ እያ ሓቢራ። ከም መግለጺ እዛ ማዕከን ከኣ እቲ ተወሲዶ ዘሎ ውሳነ ኣብቲ ፌደራል መንግስቲ ኣብ ክልል ትግራይ ዘካይዶ ዘሎ ውግእ ነገራት ከም ድሌት ሕብረት ኢሮጳ ስለ ዘይኮነ ከም ዝኾነ እያ ገሊጻ። ኣብዚ ናይ ትግራይ ኩናት ከኣ ሕብረት ኢሮጳ ድሌቱ እቲ ውግእ ጠቕሊሉ ክቋረጽ ኣብ መንጎቶም ክልተ ወገናት ዘሎ ሽግር ከኣ ብሰላማዊ መንገዲ ክፍታሕ ከምኡ ድማ ኣብቲ ክልል ንሰብኣዊ ሓገዛት መንገዲ ክኽፈት ዝብል እዩ። እቲ እታ ማዕከን ዝረኸበቶ ዶኩሜንት ብክልተ ኣብ ኣዲስ ኣበባ ዝርከቡ ዲፕሎማሰኛታት ሓቅነቱ ዝተረጋገጸ ምዃኑ ድሕሪ ምግላጽ ሕብረት ኢሮጳ ብጀካ ዝኣቐዲሙ ዝተጠቕሰ ድሌቱ የጋጥም ኣሎ ዝበሃል ምግሃዝ ሰብኣዊ መሰላት ምክትታል ክግበረሉ እውን ጻውዒት ኣቕሪቡ ከም ዘሎ እቲ ዝተረኸበ ዶኩሜንት ከም ዝሕብር እያ ሓቢራ። እዚ ይኹን እምበር እዚ ሕጂ ተወሲዱ ዘሎ ስጉምቲ እቲ ሓገዝ ጠቕሊሉ ተቋሪጹ ማለት ከም ዘይኮነ እቲ ሕብረት በዚ ስጉምቲ ጸቕጥታት ክፈጥር ይደሊ ከም ዘሎ ተገሊጹ። እታ ማዕከን ወሲኻ ኣብ ክልል ትግራይ መንግስቲ ፌደራል ንመቐለ ምስ ሓዘ ውግእ ተዛዚሙ እኳ እንተበለ ውድብ ሕብረት ሃገራት ከም ዝገልጾ ግና ኣብ ገለ ከባቢታት እቲ ክልል ውግእ ይቕጽል ከም ዘሎ ገሊጹ ክትብል እያ ሓቢራ። እዚ ሕጂ ብሕብረት ኢሮጳ ንግዚኡ ምስቲ ኣብ ትግራይ ዘሎ ኩነታት ብዝተሓዝ ተቋሪጹ ዘሎ ክሳብ 90 ሚልዮን ዩሮ ዝበጽሕ ገንዘባዊ ሓገዝ እቲ 60 ሚልዮን ኢትዮጵያ ምስ ጎረባብቲ ሃገራት ናይ መጓዓዝያን ሎጂስቲክን መስመራት ክህልዋ ምእንቲ ዝወሃብ ዝነበረ ሓገዝ ኮይኑ እቲ ካልእ ድማ ኣብ ክፍሊ ጥዕና ዝወፍር ከም ዝኾነ ተገሊጹ እዩ። ሕብረት ኢሮጳ ሕጂ ንመጀመርታ ግዜ ስጉምቲ ወሲዱ ዝርከብ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።